ርህሩህን ፈቃርን ዝኾንካ እግዚአብሔር አምላኽ ብሩኽ ለይቲ ስለ ዘሕደርካኒ የመስግነካ ኣለኹ። ከም ምሕረትካን ፍቕርኻን ዝተላዕለየ ብሰላም ደቂሰ ብሰላም ተንስየ እሞ እግዚአብሔር አምላኸይ ደጊመ ተመስገን ይብለካ። ሰላምን ዕረፍትን ዘለዎ ለይቲ ብሩኽ ድቃስ ስለ ዝደቀስኩ ጐይታዬ ተመስገን። ሕጂውን ጐይታዬ መዓልተይ ናባኻ ይረክበካ ኣለኹ። ብሩኽን ቅዱስን መዓልትን ክትገብረለይ ብሰላም ካብ ቤተይ ኣውፂኻ ብሰላም ናብ ቤተይ ክትመልሰልኒ ኩሉ እንትናይ እግዚኣብሔረ ናባኻ ይማዕቁብ ኣለኹ። ኩሉ መንገደይ ንስኻ ክትርከቦ ቦይ ኣብ ኩሉ ዝኸድክዎ ንስኻ ምሳይ ክትከይድ ኣብ ቅድሚ ዝራኸቦም ሰባት ኩሎም ኣምላኸይ ሞገስ ክትበኒ ናባኻ ቀርብ ኣለኹ። ፈቃርን ለዋህን ዝኾንካ እግዚአብሔር አምላኽ ኣሳልጦን ዓወትን ክትበኒ ዝሓዝክዎን ዝረምሰስክዎን ዘበለ ኩሉ እግዚአብሔር ኣቦይ ክሰልጠኒ ንዕዮታተይ ኩሉ ከተቃንዓለይ እግዚአብሔር አምላኸይ ናባኻ ቀርብ ኣለኹ። ኣታ ፈቃርን ጥዑምን ዝኾንካ እግዚአብሔር ነቶም ዝምድቦም መደባትን ዝውስኖም ውሳኔታትን ኩሎም ከም ፍቓድካን ከም ቃልካን ክኾኑለይ ካብ ጌጋ ምግባርን ጽባሕ ዘጣዓሰኒ ውሳኔ ምውሳንን ኩሉ ክትሕልወኒ እልምነካ ኣለኹ። ኣቦዬ መመሊሱ ዝሐጉሰንን ንስኻ ትኸብረሉን ውሳኔታት ክውስን ጐይታዬ ንስኻ ክትሕግዘኒ ናባኻ ቀርብ ኣለኹ። ካብ ኩሉ ሓጢአት ዘበለ እግዚአብሔር ኣቦ ንዓኻ ዘጉህ ዘበለ ንዓኻ ዝሕዝን ዘበለ ካባኻ ዘርሕቐኒ ዘበለ ኩሉ እግዚአብሔር ኣቦ ምግባር ክትሕልወኒ ደድሕሪ ጽድቅን ደድሕሪ ቅድስናን ግና ክስዕብ ንዓኻ ባህ ዘብለካን ፍቓድካ ዝኾነን ክገብር ክውዕል ግና ክድግፈኒ ጐይታዬ ኣባኻ ቀርብ ኣለኹ። ፈቃርን ለዋህን ዝኾንካ እግዚአብሔር አምላኽ በዛሎም መዓልቲ የዒንተይ ጽቡቕ ክሪኣ የእዛነይ እውን ጽቡቕን ጥዑምን ወረን ክሰምዓ ልሳነይ ከዓ ንዓኻ ዘኽብር ንምስምዑ እውን ባህ ዘብል ብጨወት ተቓመመ ጥዑም ቃላት ከተንጠብጥብ ክትውዕል ጐይታዬ ሓግዘኒ። ቃልካሲ ክቡር ሰብ ክቡር ሓሳብ ይሓስብ ኣብ ክቡር ነገር ድማ ይጸንዕ ዝብል እሞ ወኣምላኸይ ኣብ ኣእሙረይ ክቡርን ቅዱስን ሓሳብ ክሓስብ እስኻ ክቡርን ቅዱስን ሓሳባት ከተነብር ብኹሉ እተሓሳስባይን ኣነባብራይን ድማ ንስኻ ክትከብረለይ መዓልተይ ናባኻ ይረክብ ኣለኹ። ወጐይታዬ ንዓይ ዝረኣየ ኩሉ ኣባይ ክርስቶስ ኢየሱስ ክርኢ ንዓይ ዝሰምዐ ኩሉ ድማ ካባይ ካብ ከናፍረይ ክርስቶስ ኢየሱስ ክሰምዕ ጐይታ እግዚአብሔር ኣቦ ክትሕግዘኒ ይልምነካ ኣለኹ። ንኹሎም ኣብ ስራሐይ ኮነ ኣብ ትምህርተይ ኣብ ኩሉ መንገድታተይ ዝራኸቦም ሰባት እግዚአብሔር ኣቦ ቅዱስን ጽፉፍን ናብራ ብምንባር ኣብ ኩሉ መንገደይ ጽቡቕ ኣብነት ክኾኖም እስኻ ሓግዘኒ። ኢየሱስ ኣቦይ ካብቲ ጸላኢ ንዓይ ክወግኣሉ ኢሉ ዝወርውሮ ፍላጻታትን ንዓይ ከውድቐሉ ኢሉ ዘዳልዎ መፈንጥራታትን ኩሉ ክትሕልወኒ ኣምላኸይ እልምነካ ኣለኹ። ንስኻ ግና ጐይታዬ ብቅዱስ መንፈስካ ኣብ ዙርያይ ከም ቀጽሪ ሓዊ ኾንካ ክትቀጽረንን ክትሕልወንን ጸላእየይ ድማ ኣብ ልዕለይ ሓንቲ እኳ ስልጣን ከይህልዎን መዓልተይ ናባኻ የማዕቁብ ኣለኹ። ልበይ ብሓጐስ ናትካ ክምላእን ውሽጠይ እውን ፍቕርኻን ምሕረትካን ለውሃትካን እንዳዘከረ ብሓጐስ ክምላእን እግዚአብሔር ክትረድኣኒ እልምነካ ኣለኹ። ካብ ከናፍረይ ኣቦይ ዕልልታ ይሰማዕ መዓልተይ እውን ብሰላም ናትካ ይመላእ። ሰላምካ ጐይታዬ ከም ወሓዚ ማያት ኮይኑ ኣብ ውሽጠይ ይፍሰስ። ሕይወተይ ከዓ ከምታ ኣብ ጥቓ ወሓዚ ማይ እተተኽለት ኦም ክትከውንን ኣባኻ ተወኪለን ኣባኻ ተጸጊዐን ጐይታዬ መመሊሰ ክልምልም መመሊሰ ክስስን መመሊሰ ከዓ ብዙሕ ፍረ ክፈሪ ጐይታ እተይ ፍረይ እውን ነባረ ክኸውን ጐይታ ክትሕግዘኒ ናባኻ ቀርብ ኣለኹ።
ቤተሰበይ ናዝማደይን ፈተውተይ ኩሎም ዝቐርቡን ዘበሉ ኩሎም ይዕርኽተይ እግዚኣብሔር ኣቦ ንስኻ ብቅዱስ መንፈስካ ክትሕልዎም ክፉእ ዘበለ ኸይረኽቦም ጎይታይ ናባ ኸይረክቦም ኣለኹ ኣብ ትሕቲ ጽላልካ ድማ የማዕቅቦም ኣለኹ ወኣምላኸይ ብዛዕባኦም ጽቡቕ ከተስማዓንን እግዚኣብሔር ኣቦ ናቶም ጽቡቕ ከተርእየንን ጎይታዬ ልምነካ ኣለኹ ፍቃር ዝኾንካ ኢየሱሰይ ነቲ ኣብ መስቀል ቀራንዮ ዝገበርካለይ ኩሉ እናዘከርኩ በቲ ንስኻ ኣብ መስቀል ምእንቲ ሓጢኣተይ ዝኸፈልካዮ ዋጋ ናይ ዘለዓለም ህይወት ከም ዝረኸብኩ ነዚ ኩሉ ግዜ ክዝክሮን በዚ ከዓ ንዓኻ እንዳመስገንኩ ክውዕል ጎይታ ክትረድኣኒ እልምነካ ኣለኹ ወኣምላኸይ ብሩኽ መዓልቲ ውዕለኒ ኣብ ኩሉ መንገደይ ድማ ንስኻ ሓልወኒ ብሰላም ካብ ቤተይ ኣውፂኻ ጎይታይ ብሰላም ንቤተይ ምለሰን ህላውነትካ ኣይፈለየኒ ጎይታ እዚ ኩሉ ድማ በቲ ፍቑርን ለዋህን ዝኾነ ወድኻ ንዓይ እውን ጎይታዬን መድሓኒየይን ዝኾነ ኢየሱስ ክርስቶስ ስም እጸሊ ኣሜን